ባህሊ ዓያይነት ኣብ ምኹስኳስ ተራ ኣመሓደርቲ ክዓዝዝ ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ንኣመሓደርቲ ሓለፍትን ዞባ ሰሜናዊ ቀይሕ ባሕሪ ኣብ ዝገበሮ ሰሚናር ኣዘኻኺሮም። ሙሉእ ትሕዝቶ ናይዚ ዮሱፍ እድሪሳይ ብመልክዕ ጸብጻብ ኣዳልይዎ ኣሎ። ሊድያ ተኽለማርያም ከተቕርቦ እያ። ሚኒስተር ወልደንኪኤል ነዚ መዘኻኸሪ እዚ ዘቕረበ ካብ 13 ክሳብ 25 ነሓሰ ኣብ ደንጎሎ ንውርጹጽ ምሕደራ ዝምልከት ስልጠና ክቐስሙ ንዝቐነዩ ኣመሓደርቲ ንኡስ ዞባታት፣ ኣካየድቲ ስራሕን ክኢላታት ሕርሻን ዞባ ሰሜናዊ ቀይሕ ባሕሪ ኣብ ዘስምዖ መዕጸዊ ቃል እዩ። ንዕላማን ተልእኾን እቲ ስልጠና ኣመልኪቱ ኣብ ዝሃቦ መብርሂ ሚኒስተር ወልደንኪኤል፣ ኣመሓደርቲ ሓላፍነት ምትሕልላፍ መልእኽትን ምትግባር ፖሊሲታትን ብዝግባእ ዝስከሙሉ መንገዲ ምጥጣሕ ምዃኑ ብምጥቃስ፣ ኣብ ምድራዕ ልምዓታውን ፖለቲካውን መዳያት ዝጻወቶ ተራ ዓቢ ከም ዝኾነ ኣረዲኦም። ዛጊት ተመዝጊቦም ዘለዉ ዓወታት ከም ህዝብን መንግስትን ካበይ መጺና ናበይ ንኸይድ ኣለና ዘንጸባርቕ እዩ ዝበለ ሚኒስትር ወልደንኪኤል፣ ንምዕሩይ ዝርግሐ ማሕበራዊ ኣገልግሎታት፣ ገስጋስ መስርሕ ማሕበራዊ ፍትሒ፣ ናይ ምግባር ዓቕምናን ጉዕዞ ዕቤትናን ዘውሕሱ ምዃኖም ኣብሪሆም። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብ መወዳእታ፣ ኣመሓደርቲ ኣብ መስርሕ ምምሕዳራዊ ኣገልግሎት ንዘጋጥሙ ብድሆታት ናብ ረብሓ ከባቢኦም ንምውዓል፣ ባህሊ ዓያይነት ንምኹስኳስ ኣብ ዝካየድ ጻዕሪ ብኣተኩሮ ክሰርሑ ትጽቢት ከም ዝግበረሎም ኣስሚሩሎም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ ብወገና፣ እቲ ስልጠና ልምዓታዊ መደባት ኣብ ምድንፋዕ፣ ፖለቲካዊ ውዳበ ኣብ ምሕያል፣ ምምሕዳራዊ ጥበብ ኣብ ምስራጽን ምውርጻጽን፣ ከምኡ እውን መስርሕ ፍርድን ምርግጋጽ ድሕነት ህዝብን ዘተኩሩ ዛዕባታት ዝሓቖፈ ምንባሩ ብምብራህ፣ ተራ ኣመሓደርቲ ኣብዚ መዳይ እዚ ክዓዝዝ ትጽቢት ከም ዝግበር ሓቢራ። ተሳተፍቲ ናይቲ ንኣስታት ክልተ ሳምንታት ዝቐጸለን ዝተፈላለዩ ሰበ ስልጣን መንግስትን ግንባርን መግለጺታት ዝሃብሉን መደብ፣ ካብ ኢድ ዞባዊ ምምሕዳር ኣቶ ወልደንኪኤል ኣብርሃን ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሑመድ ካሪካረን ወረቐት ምስክር ተቐቢሎም። መንእሰያት ደቂ ኣንስትዮ ተረአን ኣብ ልምዓት ሃገር ንምዕዛዝ ንቕሓተን ዝበርኽ ውዳበአን ዘሐይል ንጥፈታት ብዝለዓለ ክድፋኣሉ ምዃኑ ኣብ ከተማ መንደፈራን ሓውሲ ከተማ እንዳገርግርስን ኣብ ዝተገብረ ኣኼባ ተገሊጹ። ሓላፊት ሃማደኤ ዞባ ደቡብ ወይዘሮ ኣበራ ሽብታይ ኣብ ከባቢ እንዳገርግስ ሃገራዊ ግቡአን ኣብ ምብርካት ንዝርከባ ደቂ ኣንስትዮ፣ ኣብ ከተማ መንደፈራ ድማ ብሞያ ተሓጋገዝቲ ነርስ ዝስልጥና ዘለዋ ደቂ ኣንስትዮ ኣብ ዘካየደቶ ኣኼባታት፣ ንቑሕን ውዱብን ተሳትፎ ደቂ ኣንስትዮ ኣብ ምርግጋጽ ቁጠባዊ ሓርነት ወሳኒ ስለ ዝኾነ፣ ኩለን ደቂ ኣንስትዮ ብፍላይ ድማ መንእሰያት መሰላተን ብግብራዊ ተሳታፍነት ከረጋግጻ ኣዘኻኺራ። ሃማደኤ ፖለቲካዊ ንቕሓተን ርእሰ ምርኮሰአንን ደቂ ኣንስትዮ ክብ ንኽብል ዝተፈላለየ ንጥፈታት ከም ዘሰላስል ዝገለጸት ሓላፊት ሃማደኤ ንኡስ ዞባ ዓዲ ዃላ ወይዘሮ ቅዱሳን መብራህቱ ብወገና፣ መንእሰያት ደቂ ኣንስትዮ ፖለቲካዊ ንቕሓተን በሪኹ ዘጋጥመን ማሕለኻታት በዲሀን ሸቶአን ክወቕዓ ከም ዝግባእ ኣረዲኣ። ተሳተፍቲ ብግደን ብሰንኪ ድሑር ልምድታት ኣብ ልዕሊ ደቂ ኣንስትዮ ዝወርድ በደላት ንምግታእ ስጉምቲ ክውሰድ፣ ሃማደኤ ንህዝቢ ብሓፈሻ ንደቂ ኣንስትዮ ድማ ብፍላይ ዘካይዶ ጎስጓሳትን ሰሚናራትን ከሐይል ርእይቶአን ኣቕሪበን። ኣብ ዞባ ደቡብ ሕማም ሽኮር ንምክልኻልን ንምቁጽጻርን ዝሕግዝ ስልጠና ካብ 19 ክሳብ 21 ነሓሰ ን35 ሞያውያን ሕክምና ከም እተዋህበ ወኪል ኤሪና ካብ መንደፈራ ሓቢሩ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ ኣብ ዘስምዖ ቃል፣ ሽኮርያ ኣብ ዓለም ብብዝሒ ዝረአ ዘሎ ሕማም ምዃኑ ብምጥቃስ፣ ንምቁጽጻሩ ኣብ ዝካየድ ጻዕሪ ኣፍልጦን ንቕሓትን ሕብረተሰብን ንምዕባይ ግደ ሞያውያን ሕክምና ልዑል ምዃኑ ኣገንዚቡ። ሓላፊ ዞባዊ መወከሲ ሆስፒታል ዞባ ደቡብ ዶክተር ኣማኑኤል ምሕረተኣብ ኣብ ዝሃቦ ሓበሬታ፣ እቲ ስልጠና ንምክትታል ሕማም ሽኮር፣ ግቡእ ኣተዓቓቕባ መድሃኒት፣ ክውሰድ ዝግብኦም ጥንቃቐታት ብሓፈሻ፣ ኣብ እዋን ጥንሲ ክግበር ዘለዎ ጥንቃቐታት ድማ ብፍላይ ዘተኮረ ምዃኑ ኣብሪሁ። ሽኮርያ ንበይኑ ቀታሊ ሕማም ከም ዘይኮነ ዘረድአ ዶክተር ኣማኑኤል፣ ብምዕሩይ ኣመጋግባን ስሩዕ ምንቅስቓስ ኣካላትን ክትቆጻጸሮ ከም ዝከኣል ኣነጺሩ። ኣወሃዲ ናይቲ ስልጠና ኣቶ ገብረስላሴ ገብረማርያም ብወገኑ፣ እቲ ስልጠና ብክልሰ ሓሳብን ግብርን ዝተሰነየ ምንባሩ ጠቒሱ፣ ሰልጠንቲ ኣብ ቀጻሊ ቀሲሞም ንምዕባይ ዝሕግዝ ተወሰኽቲ ጽሑፋትን መሳርሒታት ሕክምናን ከም ዝወሃቦም፣ እቲ ናይ ስልጠና መደባት ንምሕያል ድማ ክስርሓሉ ምዃኑ ሓቢሮም። ኣብ ዞባ ደቡብ ግቡእ ሕክምናዊ ክንክንን ፍወሳን ሕማም ሽኮር ዝረኽቡ ልዕሊ 5000 ዜጋታት ከም ዘለዉ ሰነዳት ጨንፈር ሚኒስትሪ ጥዕና እቲ ዞባ የነጽር። ጎኒ ጎኒ እቲ ሚኒስትሪ ጥዕና ሕማም ዓሶ ንምቁጽጻርን ንምጥፋእን ዘካይዶ ዘሎ ጻዕርታት፣ ነበርቲ ሓውሲ ከተማ ኦምሓጀር ጽሬት ከባቢኦም ብምውሓስ ጥዕናኦም ንምሕላው ዝተፈላለየ ንጥፈታት የካይዱ ከም ዘለዉ ሓላፊ ጨንፈር ሚኒስትሪ ጥዕና ኣብ ንኡስ ዞባ ጎልጅ ኣቶ ጊላይ ሞሳዝጊ ሓቢሮም። እቲ ንጥፈታት ምድፋን ጣንጡ ዝራብሓሉ ዕቋር ማይ፣ ምድፋን ጎዳጉድን ምምድማድ መሬትን ምንጻግ ጸረ ጣንጡ መድሃኒትን ወፍረታት ጽሬት ከም ዘጠቓልል ኣቶ ጊላይ ንኤሪና ኣብ ዝሃቦ ሓበሬታ ኣነጺሮም። ሓውሲ ከተማ ኦምሓጀር ብደቡብ ምስ ሩባ ተከዘ፣ ብሰሜን ድማ ምስ ዲጋ ባደሚት ስለ እትዳወብ፣ ኣብቲ ከባቢ ልዑል ናይ ምርባሕ ጣንጡ ተኽእሎ ከም ዘሎ ጠቒሱ፣ ዓሶ ንምጥፋእ ዝግበር ቃልሲ ብዘይተሳትፎ ሕብረተሰብ ውጽኢታዊ ስለ ዘይከውን፣ እቲ ንጥፈታት ብዕቱብ ክስርሓሉ ከም ዝግባእ ኣስሚሩሎም። ጥዕና ሕብረተሰብ ንምሕላው ሕማም ዓሶ ንምቁጽጻርን ብመገዲ ሚኒስትሪ ጥዕና ዝተወደቡ ወከልቲ ጥዕና ዓዲ እወታዊ ኣበርክቶ ይገብሩ ከም ዘለዉ ዝሓበረ ኣቶ ጊላይ፣ ኩሉ ኣካል ሕብረተሰብ ብሓፈሻ ምምሕዳራት ከባቢ ድማ ብፍላይ ኣብ ዘካየድዎ ንጥፈታትን ማሕበራዊ ህይወቶምን ክተሓባበርዎም ኣዘኻኺሮም። ኣባል ሚኒስትሪ ጉዳያት ወጻኢ ገዲም ተጋዳላይ መሓመድ ኣማን ኣደም ዓብደልቃድር ገበል ኣብ መበል 78 ዓመት ዕድሚኡ ብሕማም ተሰዊኡ። ኣብ መፋርቕ 1960ታት ኣብ ሓርነት ቃልሲ ዝተጸንበረ ገዲም ተጋዳላይ መሓመድ ኣማን ኣደም ብዝሓደሮ ሕማም ኣብ ሃገረ ሱዳን ሕክምናዊ ክንክን ክግበረሉ ድሕሪ ምጽናሕ ብ25 ነሓሰ እዩ ተሰዊኡ። ስነ ስርዓት ቀብሪ ገዲም ተጋዳላይ መሓመድ ኣማን ኣደም ሎሚ 26 ነሓሰ ሰዓት 4 ድሕሪ ቀትሪ ኣብ ከተማ ካርቱም ሱዳን ተፈጺሙ። ገዲም ተጋዳላይ መሓመድ ኣማን ኣደም በዓል ሓዳርን ኣቦ ክልተ ውሉድን እዩ። ሚኒስትሪ ጉዳያት ወጻኢ ብመስዋእቲ ገዲም ተጋዳላይ መሓመድ ኣማን ኣደም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ፈተውቱን መሳርሕቱን ጽንዓት ይሃብኩም ይብል።